ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን፣ ከመይ ኣለኹም? ኣብ ርሑቕ ኣብ ቀረባ ነዚ መደብ ትከታተሉ ንክልተ መተን ባህታ ክዛረበ ኣብ ዝመፅ ዘለኹ እግዚኣብሔር ዝተመስገነ ይኹን። እታ ቀዳመይቲ መተን ባህታ እንዛረባ ብዛዕባ ኮንፈረንስ ወርሒ 3 ማርች ማርች ከም ዝፍለጥ ወርሒ ማርች ሻውዓይ ዓመትና ብናይ እግዚኣብሔር ምሕረትን ጸጋን ኣብዚ ኣብ ስቶኮሎም ድውዕል እዩ። ቀዳም መዓልቲ ኣትውዕል ድሕሪ ሰዓት 4 ብላይፍ ተኸታተሉና መደባት ክህልወና እዩ። ማርች ወርሒ 3 ማለት እዩ። ልክዕ ዕለት 6 ኸውን ኣሎ ማለት እዩ። እታ ምሳኣል ግብ ኣቢልና ንዛረባ ዕለት 8 ዕለት 9 ዕለት 10 ማርች ወርሒ 3 ማለት እዩ። ወርሒ 3 ወይ ማርች ዕለት 8 9 10 2021 ንመጀመርያ ግዜ ብኬብሮን ዓለም ለኸዊ ሃዋርያዊ ኣገልግሎት ኮንፈረንስ ክካየድ እዩ ኣብ ሃገረ ኢትዮጵያ ከተማ ኣዲስ ኣበባ። ኣብዚ ናይ ትምህርቲ ግዜ ምንጋፍ ፈውሲ ግዜ ፈውሲ ምንጋፍ ትንቢት ናይ መንፈስ ቅዱስ ኣገልግሎት ዝካየድ ኩሉ ሰብ ክባረኽ ዛጊት ካብ ተፈላለየ ክፍሊ ዓለማት ከም ትመፁ ሓቢርኩምን ኣለኹም። ዩ ኣር ሞስት ዌልካም። ብድሓን ምፁ። ቦታ ከይፀብብ ብናልባት ኣቐዲምኩም ተመፃኹም ቶም ትመፁ ከባቢ ኣዲስ ኣበባ ዘለኹም ፅቡቕ እዩ። ንገብረሉ ቦታ ጋድስ ኤምባሲ ክደግማየ ጋድስ ኤምባሲ ዝበሃል ቤተ ክርስቲያን ኣብ ጎፋ እዩ። ኣብ ጎፋ እዩ። ንዝያዳ ውሽጢ ሓበሬታ ግን ኣብ ዘንስዕበን ዘለዋ እዩ ድሓልፋ ዘለዋ ቴሌፎናት ኣብ 45 ተወኪስኩም ክትሓትዎም ትኽእሉ ኢኹም ማለት እግዚኣብሔር ዝተመስገነ ይኹን። ብድሓን ምፁ። እታ ካልአይቲ መተን ባህታ ከዓ 11 መዓልቲ ጥራይ ወይ 10 መዓልቲ ጥራይ ተሪፍዋ ዘሎ ፊት ንፊት እንዳተረኣኣኻ ናይ ዙም ባይብል ስኩል ትምህርቲ መፅሓፍ ቅዱስ ዙም ብዙሓት ብዝሓተትኩሞ መሰረት 48 ክላስ ኣለዋ። እታ ክላስ መጀመርያ ልዕሊኡ እውን ክኸውን ክኸይድ ይኽእል እዩ ክጅመር እዩ ድጅመረሉ ናይ መጀመርያ ወርሒ 2 ናይ መጀመርያ ወርሒ 3 ዕለት 2 ማለት እየ ዕለት 2 ወርሒ 3 2021 ክጅመርያ ሰዓት 9 ምሸት ብናይ ኣውሮጳ ብፍላይ ብናይ ሽወደን ኣቆፃፅራ ሽጋዕ ሽዑ ደይተመዝገብኩም ግን ክትኣት ኣይትኽእልን ኢኹም። ሓንቲ ክላስ ሚስተ ጌርና ቁርብ ብርክት ዝበለ ሰዓታ ስለ ንምሃር ከተርክብዎ ስለ ዘይትኽእሉ ብዙም ከዓ ስለ ዝኾነ ስለዚ እሞ ከመይ ጌርና ንምዝገብ ትብሉ ተመዝገብኩም ብዙሓት ኢኹም። ኣብዚ ታሕቲ ዘሎ ዙም ባይብል ስኩል ኣት ጂሜይል ዶት ኮም እንታይ ኢሜል ረአዩ ኣብ ታሕቲ ብኣ ኣተመዝገቡ ዙም ባይብል ስኩል ኣት ጂሜይል ዶት ኮም። ንዝበለፀ ሓበሬታ ነዚኣ ከዓ ዘን 3 ቴሌፎናት ኣብ ታሕቲ ዘለዋ ተጠቀሙ ኢኹም ማለት እዩ። ጎይታ ይባርኽኩም። ኣብዚ ወዲእና ኣለና። እዚ ናይ ጋድ ኤምባሲ ወይ ዕለ 8-9-10 ኮንፈረንስ ትግበር ወርሒ 3 ኣብ ሃገረ ኢትዮጵያ ከተማ ኣዲስ ኣበባ ሰዓት 3 ምሸት እዩ ዝጅመር ማለት እዩ። ሻሎም።